ሰላም ሰላም ኣሕዋት፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ሰላም ክትህልዉ ብዓሙ ተስፋ እየ። ኦኬ፣ እምበኣር ሓጻር መልእኽቲ ኣለትና ንዓይ። ብጣዕሚ ኣገዳሲት መልእኽቲ እያ። ሓደገኛ እዩ። ሓደገኛ ስለ ዝኾነ እዚ መልእኽቲ እዚ ናባኹም ከብጽሖ ድልየ ማለት እዩ። ንዓይ ስለ ዘጋጠመትኒ ማለት እዩ። ሕጂ እንታይ ከም ዘጋጠመኒ ክሕብረኩም እየ። ሕጂ ከመይ ጌርና ንፈልጦ፣ እንታይ እዩ ከጋጢሙኒ ኩሉ ሕጂ ክንሪኦ ኢና ብሓንሳብ ኮይና ማለት እዩ። ቅድሚኡ ክብሎ ዝደሊ ግን ኣነ፣ ዝኾነ ነገር እንድሕር ደኣ መጺኡና፣ ዝኾነ ነገር እንድሕር ደኣ ክንገብር ኮይና፣ መጀመርያ ክንሓስብ ንክእል ኣለና። መጀመርያ ጽቡቅ ጌርና ክንብል ኣለና ማለት እዩ። ምኽንያቱ ምዳና ብኦንላይን ዝግበር እንተ ደኣ ኮይኑ ማለት እዩ። ብኦንላይን ጂሜይልካ ትህቦ፣ ኮድካ ትህቦ ነገር እንተ ደኣ ኮይኑ፣ ኩሉ ግዜ ክንጥንቀቅ ክንክእል ኣለና። ክልተ ግዜ ክንሓስብ ክንክእል ኣለና። እንታይ ስለ ዝኾነ፣ ዝኾነ ነገር እንተ ደኣ ሓቲቱካ፣ ስለምንታይ ኢኻ ትህቦ ዘለኻ? እንታይ ስለ ዝኾንካ ኢኻ ገለ፣ እዚ ነብስኻ ክትሓታ ክትክእል ኣለካ። ኣገዳሲ ስለ ዝኾነ ማለት እዩ። ኩሉ ግዜ እቲ ፕሪቬ ዝኾነ ናትካ ናይ ፕሪቬ እዩ። ስለዚ ዝኾነ ሰብ ክብለልካ ስለ ዘይብሉ፣ ኩሉ ግዜ ክንጥቀቀሉ ኣለና ማለት እዩ። ሕጂ ናብቲ ኣነ ዘበለኒ እንታይ እዩ? ኣብዚኣ፣ ኣብ ዝሓለፈ ዓርብን ቀዳም ከምኡውን ትማሊ ሶኒ ማለት እዩ። እንታይ ዝተሰይዱኒ ብዝተፈላለያ ቁጽሪ እየን። ዝተፈላለያ ቁጽሪ ኮይነን እንታይ ኢሎም ሰይዶምለይ? ኣብዚኣ እንታይ ትብል ኣላ? ኩሉ ክገብረልኩም እየ። እቲ ዝተሰደደኒ ማለት እዩ። ኩሉ ክትርእይዎ ኢኹም፣ ዝተሰይዱ ሰዓት ክንደይ ክትርእይዎ ኢኹም ማለት እዩ። ብጣዕሚ ኣገደሲ እዩ ኣሕዋተይ፣ ክትርእይዎ ኣለኩም እዚ ማለት እዩ። እንታይ ይብለኒ ኣሎ? ኣብታ ዓርቢ ተሰደደት ማለት እዩ። እንታይ ይብለኒ ኣሎ? ብቁጽሪ ቴሌፎን እዮም ሰይዶም። መን ከም ዝሃቦም ኣይትፈልጥን ኢኻ። ባዕሎም እዮም ዝሰዱልካ ማለት እዩ። ባዕሉ እዮም ዝህቡኻ ማለት እዩ። እንታይ ይብለኒ ኣሎ? Het pakket dat je hebt besteld is verzonden. Hier is waar en wanneer je het zult ontvangen. ኢሉ እንታይ ገይርለይ ኣሎ? ሊንክ ነለኩም ኣብኡ ገይርለይ ኣሎ ማለት እዩ። እዚኣ ረኣይዋ ሕጂ። ሕጂ እዛ ሊንክ ሰይዱለይ ኣሎ ማለት እዩ። እዚኣ ሕጂ ዓርቢ ተሰደደት እያ ማለት እዩ። ሰዓት ክንደይ ሰይዶምለይ? ኣብ ትሪእዎ ዘለኹም ማለት እዩ። ኣብ ናህለ ሰዓት ፋዱስን 58 ደቂቕ ማለት እዩ። ሰዓት 1 ዳና ኣሎ ማለት እዩ፣ ናይ ለይቲ። ረኣይዋ እዚኣ ማለት እዩ። ሕጂ እታ ካልኣይቲ ድማ፣ እታ ቀዳም ተሰደደት ድማ ከርእየኩም። Bezorging is gepland ኢሉ እቲ ሊንክ ጽሒፎምለይ ማለት እዩ፣ ሰይዶምለይ ማለት እዩ። እቲ ዝጠለብኩሞ ሲ ኣቢልናዮ ኣለና ብሉና ኣሎ ማለት እዩ። ኩሉ ተዳልዩ ኣሎ ብለና ኣሎ ማለት እዩ። ኣብቲ ቦትኡስ በጺሑ ኣሎ። ዝጠለብኩሞስ ኣብቲ ቦታ ኣብጺሕናልኩም ኣለና፣ ኣብጺሕልካ ኣለኹ ወይ ኣብጺሕናልኩም ኣለና ዝብል ሊንክ ገይሮምለይ ማለት እዩ። እዚኣ ናይ ቀዳም እያ ማለት እዩ። ሰዓት 9 ናይ ርብዒ ጎደል ናይ 10 ሰይዶምለይ ማለት እዩ። እተን ቁጽርታት ከኣ ንርኣየን፣ ዝተፈላለያ እየን። እዛ ቀዳም ዝተሰደደት 32 ትውድእ ማለት እዩ። እታ ቀዳመይቲ ዝተሰደደት ድማ 96 ትውድእ ማለት እዩ። እዚ ቁጽርታት ኩሉ ኣይፈልጦን እየ ኣነ። ኣይመለስኩሎምን ከኣ ከም ትሪእዎ ዘለኹም ማለት እዩ። እታ ናይ ትማሊ ድማ ናይ ሶኒ ማለት እዩ። ሰሉስ ስለ ሎማዓንቲ ሰሉስ ኮይነ ዝቆርጾ ስለ ዘለኹ ማለት እዩ። እንታይ ትብል ኣላ? Je pakket is klaar. Haal het vandaag nog op. እቲ ዝጠለብካዮ ተቐሪቡ ኣሎ፣ ሎማዓንቲ ንዓ ውሰዶ ይብለኒ ኣሎ ማለት እዩ። ሕጂ ሊንክ ድማ ገይሮምለይ ኣለዉ ማለት እዩ። ኣነ ብዘን ሊንክ እዚአን ኣብ ሰለስቲአን፣ ሓንቲ ብሰለስቲአን ወይ ኣብ ሰለስቲአን እንድሕር ጠዊቐ፣ ኩሉ እቲ ናተይ ፕሪቬ ዝኾነ ኩሉ፣ ናተይ ውልቃዊ ገለ ዝኾነ ኩሉ ኣብ ቴሌፎነይ ክኣትዉ እዮም ማለት እዩ። ኣብ ኢሜይለይ ኩሉ ክኣትዉ እዮም፣ ድላዮም ክገብሩ ክእሉ እዮም ማለት እዩ። ተረዲእኩም? ብዘይ ወላ ሓንቲ ንስኻ ኣይትህቦምና። እዛ ሊንክ ብምጥዋቕ ጥራይ ማለት እዩ። እዛ ሊንክ ትድውቕ፣ ሓንቲ ካብ ኩለን ትጥወቕ ብገርህኻ ማለት እዩ። ሕጂ ኣነ ጎሪሐሉ ስለ ዝነበርኩ፣ ቅድሚ ሕጂ እውን ከምኡ ዝብል ርእየ ስለ ዝነበርኩ ማለት እዩ። ኣጋጣሚ ምጽኢልካ ክትፈልጦ ይኽእል ናይ ግድን፣ ግን ከምዚ ሕጂ እንተ ኣጋጢሙኩም ንስኹም ክትነግሩ ኣለኩም ዝኾነ ማለት እዩ። ሕጂ እዚአን ድማ ሸር በልዎም ንዚ ኩሉ፣ እቶም ኣሕዋትና እውን ክብልዎም ኣይቶም ዘይፈለጡ ኣብ ዘይከውን ጸገም ንኸይኣትዉ ማለት እዩ። ስለዚ ኣነ እውን ብኸምኡ እየ እምበር፣ ብኸምኡ እየ ሓንቲ ቪድዮ ገይረ ክብሎ፣ ሓበሬታ ክሕልፍ ደልየ ማለት እዩ። ኣነ ድማ እቲ ቀንዲ ከፍልጠኒ ዝኸኣለ እንታይ እዩ? ኣነ ወላ ሓንቲ ዝጠለብኩ ኣይነበረን። ምስ ሰደደኒ፣ ዋ፣ እንታይ ኢለ ሽዑ? ዋ፣ እንታይ መኣዞ ጠሊበ እየ ደኣ? መኣዞ ዝኾነ ነገር ኣቢለ እየ ደኣ ኢለ ሓሲበ ማለት እዩ። ወላ ሓንቲ ጠለብኩን። ስለዚ ከይጠውቅኳ ስቕ ኢለ ተሰይዳትኒ ድማ ካልኣይቲ። ዋ፣ ወላ ሓንቲ ስለዚ ጠለብኩ ኣቢለ ማለት እዩ። ሕጂ ሳልሰይቲ እውን ተሰይዳትኒ። ሕጂ ብጣዕሚ ሓደገኛ እዩ ማለት እዩ። ኣብቲ ናይ ውልቅና እንታይ ይበሃል ኣትዮም እዮም ኩሉ ዝገብሩ ዝኽእሉ ማለት እዩ። ድላዮም ማለት እዩ። ብኸምዚ ከደናግሩና ይኽእሉ እዮም ማለት እዩ። እዚ ጥራይ እውን ኣይኮነን፣ ካልእ ማልእ እውን ኣሎ ማለት እዩ። ብኻልእ ይኣትዉኻ፣ ብዋትሳፕ እውን ይፅሕፉልካ። ከም ደቆም ተመሲሎም ንብዙሓት ዘታልሉ ኣለዉ። ኣብ ዝኾነ ትርእይዎ ክእልኦም ኣብዞም ፃዕዱ ምዳና ፅሒፎም እንታይ ይብሎም? ብፍላይ ነዞም ዓበይቲ ሰባት እዮም ዘታልሉ። ግን ንዓና እውን ከጋጥመና ስለ ዝኽእል ማለት እዩ። ኣይንገራሕ። ኣብ ዝኾነ ነገር ክንገራሕ የብልናን። እዚ ስለምንታይ እዩ ዘጋጥም ዘሎ? ስለምንታይ ንህቦም ኣለና? እንታይ ስለ ዝኾነ እዩ ዝሓትት ዘሎ ዝብል ኩሉ ክንሓስበሉ ክንክእል ኣለና ቅድሚ ዝኾነ ምግባርና ማለት እዩ። ሓንቲ ድማ ኣነ ክብለኩም ዝደሊ ብጣዕሚ ኣይትመልሱሎም። ወላ ሓንቲ ዘመልስ የብልኩምን። ምኽንያቱ ብቁፅርኹም እውን ዝኾነ ክገብሩ ስለ ዝኽእሉ ማለት እዩ። ይሰዱልኩም፣ ሪኦኹም ስቕ ትብሉ። ተተኻኢሉ ደሊት ብሎክ ትገብርዎም ማለት እዩ። ብሎክ ትገብርዎም። ተዘይተኻኢሉ ድማ ከይመለስኩም ስቕ ትብልዎም ማለት እዩ። ወይ ከዓ ቨርቫይደር ዝኾኑ እንተ ደኣ ኮይኑ ወይ ደሊት ትብልዎ ማለት እዩ። ከም ካብ ቴሌፎንኩም ይኹን ካብ ናትኩም ክወፅእ ከም ዘለዎ፣ ካብ ኢሜልኩም ይኹን ካብ ዝኾነ ማለት እዩ። ስለዚ እዚአን እየን ዝመስላ። ብዝኾነ ብኩሉ ክመፁና ይኽእሉ እዮም። ሓንቲ ክብለኩም ዝኽእል ብኩሉ ክመፁና ይኽእሉ እዮም። ብኦንላይን ዝግበር ብናዳ ማለት እዩ። ብፍላይ ኣብ ኢሜይልና ኮድ ክንህብ ከለና ክንጥቀም ንክእል ኣለና። ኦኬ፣ ንሎማዓንቲ እዚኣ እያ ነይራ እታ ክሕልፋ ዘለኹ መልእኽቲ፣ ዓባይ መልእኽቲ። ኣብኡ ከለኹ ክብለኩም ዝደሊ ሓደ ቪድዮ ትምህርቲ የብል ኣለኹ። ቪድዮ ቀቢለ ኣለኹ። ኣብ ኤዲት ክገብሮ ስለ ዘለኒ ኤዲት ክገባብሮ እየ ገለ ክዝርግሖ እየ ኣብዚ ቀረባ መዓልታት ማለት እዩ። ስለዚ ኣብኡ ከለኹ ክሕብረኩም ስለ ዘለኹ እየ ማለት እዩ። ስለዚ ንሎማዓንቲ ነዚኣ እያ ትመስል ነይራ። ኣብ ዝቐፅል ቪድዮ ክንራኸብ ኢና። ሰሰናዩ። ቻው።